ሓሙሽተ ነገራት ሓንቲ ጓል ኣንስተይቲ ካብ ወዲ ተባዕታይ ትጽበዮም ነገር በዛ ቪድዮ እዚኣ ክንርኢ ኢና። ግን ክሓተካ፣ ሓንቲ ጓል ኣንስተይቲ ካብ መጻምድታ እንታይ ከም ትደሊ ሓሲብካ ትፈልጥ ዶ? ወይ ካብ ኣፍቃሪኣ እንታይ ከም ትደሊ ሓሲብካሉ ትፈልጥ ዶ? ፍቕርን ኣኽብሮትን ዋጋን ዘለዋ ኮይኑ ንኽስምዓኸ እንታይ እዩ ክግበር ዘለዎ? እስኪ ኣብ ኮመንት ጸሓፈለይ። እዚኤን ክትገብር እንድሕር ክኢልካ፣ እዘን ሓሙሽተ ነገራት ኣብ ሓዳርካ፣ ኣብ ፍቕራዊ ህይወትካ እንታይ ዓይነት ለውጢ ክተምጽእ ክትጅምር ኢኻ ብርኡይ ንሪኦ ነገር እዩ። ጥራሕ ካባኻ ተደልዩ ዘሎ ምትግባር ማለት እዩ። ኣብ ዝሓለፈ ግዜ ደቂ ተባዕትዮ ካብ ደቂ ኣንስትዮ ዝደልይዎ ነገራት ዘርዚረ ነይረ፣ ሓሙሽተ ነገር። ሕጂ ከዓኒ ደቂ ኣንስትዮ ካብ ደቂ ተባዕትዮ ዝደልዮ። እታ ናይ ደቂ ተባዕትዮ ኣብዚ ክገድፈልኩም እየ ማለት እዩ። ቅድሚኡ ግን እንታይ ክሓተኩም መሲልኩም? መሃርቲ ዝኾኑ መደባት ነዳሉ ኢና። እሱ ኸዓ ብለቨል ኣፕ ኢንስቲትዩት ዝተዳለወ እዩ። ምሳኹም ዘለኹ ኣሰልጣኒ ዮሃንስ ኢሳያስ እየ። እዚ መደብ እዚ መሃርቲ ዝኾኑ ናባኹም ንኽባጻሕ እንድሕር ትደልዩ ኾንኩም ሳብስክራይብ ግበሩ። ምስኡ ኸዓ ናይ ደወል ምልክት ጥውቕ እንድሕር ኣቢልኩማ እንታይ ክኸውን እዩ? ብምሉእ መደባት ናትና ቀዲሙ ናባኹም ክበጽሕ እዩ። ማእሱ ጥራይ ላይክ እንድሕር ጌርኩሞ፣ እንድሕር ፈቲኹሞ፣ ብዙሓት ሰባት ዩቲዩብ ባዕሉ ከባጽሖ እዩ ማለት እዩ። እሱ ጥራሕ ዘይኮነ ንመሓዙትኪ፣ ቤተሰብኪ እንድሕር ልእኽ ኣቢልክዮ ከዓኒ ብዙሕ ነገር ክጥቀማ ክጅመራ እየን፣ ክጥቀሙ ከዓ ክጅመሩ እዮም ማለት እዩ። ስለዚ ሳብስክራይብ፣ ላይክ፣ ሼር ኣብ ምግባር ኣይትሕመቑ። ወላ ሓንቲ ዝጎድለኩም ነገር ከም ዘይብሉ በዚ ኣጋጣሚ ክሕብረኩም ማለት እዩ። ቀዳመይቲ ነጥቢ ኣብ ፍቕሪ ወይ ከዓ ኣብ ሓዳርካ ንኽህሉ እምነት እዩ። እምነት ወሳኒ ነገር ዝኾነ ነገር እዩ። በቃ ወሳኒ። እዚ ወሳኒ ነገር ንኽቕጽል ንኽዓቢ እንድሕር ኮይኑ እስኻ እምነትካ ክተርእያ ክትክእል ኣለካ። ጓል ኣንስተይቲ እንድሕር ኣሚናትካ፣ በዓልቲ ቤትካ፣ ኣፍቃሪትካ እንድሕር ኣሚናትካ ኣዝዩ ብሉጽ ዝኾነ ነገር ኣሎ ማለት እዩ። ተረዲኻኒ? መጀመርያ ብቓላትካ፣ ብቓላትካ ጥራሕ ከዓ ዘይኮነ እንታይ የድልየካ መሲልካ? ብተግባር። ከም ተፍቅራ፣ ከም ትሓልየላ፣ እሳ ኩሉ ነገርካ ከም ምዃና እንድሕር ክትነግራ ጀሚርካ፣ እንድሕር ኣብኣ ሙሉእ እምነት ከም ዘለካ እንድሕር ክተርእያ ጀሚርካ፣ እሞ ኸዓ እቲ ነገር ብምንጋር ጥራሕ ዘይኮነ ተግባር እንድሕር ክትሕውሰሉ ጀሚርካ፣ ኣብ ህይወትካ እንታይ ዓይነት ለውጢ ክመጽእ ከም ዝኽእል ብተግባር ክትርእዮ ይሕሸካ። ናይ ብሓቂ ኣብ ህይወተይን ኣብ ብዙሓት ካልኦት ኣብ ምምኻርን ክርእዮ ከለኹ እዚ ነገር እዚ ኣዝዩ ለውጢ ዘምጽእ ስለ ዝኾነ ማለት እዩ። ስለዚ እምነት ወሳኒ ነገር እዩ፣ ተኣመነላ ነታ ካልኣይትኻ። ካልኣይቲ ነጥቢ እንታይ ኣሎ መሲልካ? ስምዒታዊ ደገፍ። ደቂ ኣንስትዮ ተፈጥሮኣዊ ብድሆታት ኣለወን። ንኣብነት ክንርኢ ከለና ወርሓዊ ጽግያት ኣለወን፣ ነብሰ ጾር ክኾና ከለዋ ማለት እዩ። እዚ ነገር እዚ ከቢድ እዩ። ሆርሞናት ምዝንባዕ ኣብኡ ስለ ዘጋጥም እዚ ነገር እዚ ክትርድኣለን ብጣዕሚ እየን ዝደልያ። ኣብዚ ነገር እዚ ስምዒታዊ ደገፍ ናትካ ክህሉ ኣለዎ። ንስኻ ክትርድኣላ ክትክእል ኣለካ። ኣጆኺ ክትብላ ክትክእል ኣለካ። ጸርጸር ክትብል ከላ እቲ ኩነታት እዩ ከምኡ ከም ዝገብራ ዘሎ ክትርዳእ ኣለካ። እሱ ጥራሕ ዘይኮነ እውን ምሽ ኣብ ገዛ ክትውዕል ከላ ትደክም እያ። ቆልዑት ክትኣልያ፣ ንዓኻ መሊሳ ክትኣልያ ብዙሕ ነገራት እዩ ዘለዋ። በቃ እቲ ስምዒታታ እንድሕር ክትርድኣላ ክኢልካ፣ እስኺ እኮ እዚ ነገር ከምኡ እዩ ክኢልክዮ ዘለኺ፣ ንፍዕቲ ኢኺ፣ ብልጽቲ ኢኺ ክትብላ ከለኻ ብጣዕሚ እዩ ባህ ዝብላ ማለት እዩ። ስለዚ ኣብዚ ነገር እዚ ስምዒታዊ ደገፍ ናትካ ኣዝዩ ወሳኒ ዝኾነ ነገር እዩ። ሓደራ ስምዒታዊ ደገፍ ናትካ ኣይትንፈገላ። ሕራይ ዶ? ሳልሰይቲ ነጥቢ ኣፌክሽን። ኣፌክሽን ክንብል ከለና ከምዚ ንዓኣ ኢዳ ክትጭብጣ ከለኻ፣ ኣብ ግንባራ፣ ኣብ ምዕጉርታ ክትስዕማ ከለኻ፣ መጺኻ ክተድንቓ ከለኻ፣ ኣጆኺ ኢልካ ክትድህስሳ ከለኻ፣ ብጣዕሚ ደቂ ኣንስትዮ እንታይ ይገብርኦ መሲልካ? እዚ ባህታ ፈጥረለን ማለት እዩ። ሓደ ካብቲ ከሐጉሰን ዝኽእል ነገር እንድሕር ሃልዩ ኣፌክሽን ማለት እዩ። ክትወጽእ ከለኻ ድዩ ክትኣቱ ከለኻ ኣብ ግንባራ እንድሕር ስዕም ኣቢልካያ ወጺኻ፣ ፍሉይ ባህታ እዩ ዘለዋ። ፍሉይ ሓጎስ፣ ደስታ ዝዓስላ ማለት እዩ። ተረዲኻኒ? ኣብ ኢዳ ክትሕዛ ከለኻ፣ ሰቶ ብራሾ ጌርኩም ክትወፁ ከለኹም፣ ዝተፈላለየ ነገራት ኣብ ምትንኻፍ ክኸውን ከሎ ንዓኣ ሓደ ባህታ ይስምዓ ማለት እዩ። ስለዚ ኣፌክሽን ሳልሰይቲ ነጥቢ ወሳኒት ነገር እያ። እዚኣ እንድሕር ተጠቂምካ ሓዳርካ ከመይ እንዳዓበየ ከም ዝኸይድ ፍሉጥ ነገር እዩ። እዚ ነገር እዚ ኣባና ኣይተለምደን ክትብለኒ ኢኻ። ወይ ተለምደን። ኩሉ ነገር ኣይተለምደን። ግን እንታይ ትገብር? ትመሃሮ፣ ትለምዶ። መን? እስኻ። ስለምንታይ? ንዓኻ ክሕሸካ። ስለምንታይ ትምህርቲ ተማሂርካ? ንዓኻ ክሕሸካ። ስለምንታይ ካብ ሓደ ቦታ ናብ ሓደ ቦታ ኸድካ? እቲ ቋንቋ ናቶም ክኢልካዮ፣ ንዓኻ ክሕሸካ። ስለዚ ቋንቋ ናይታ ጓል ኣንስተይቲ ከዓኒ ሓደ ካብኡ ኣፌክሽን እዩ። ሕዛ ከለኻ፣ ክትስዕማ ከለኻ፣ ክትንከባኸባ ከለኻ ካብኡ ኢታት ስለ ዝኾነ እዚ ወሳኒ ነገር እዩ። ስለዚ ተምሃሮ ማለት እዩ። እታ ራብዐይቲ ነጥቢ ፍቕርኻ ምግላጽ ወሳኒ ነገር እዩ። እዚ ክብል ከለኹ ብዙሓት ደቂ ተባዕትዮ እሞ ኸዓ ሓበሻ ኮይንና ኣይንገልጽን ኢና። ኣነ ንባዕለይ ኣብ ዝተወሰኑ ግዜታት እየ ክገልጽ ጀሚረ። ካብቶም ኣይክእሉን በሃልቲ እየ ነይረ። ግን ኣገዳስነት ኣለዎ። ከም ተፍቅራ ክትገልጸላ ከለኻ፣ ውዕሉኣ ከመይ ከም ዝነበረ፣ እሳ ንዓኻ እንታይ ከም ምዃና፣ ብምሉእ ነገራት ስምዒታትካ ክትገልጸላ ከለኻ፣ ንዓኣ ኩሉ ነገራ እዩ። እሱ ጥራሕ ብምንጋር ዘይኮነ ተግባርካ ኣገዳሲ እዩ። ተረዲእኩምኒ? ብዙሕ ግዜ ሓንቲ ጓል ኣንስተይቲ እንታይ ዝበሃል? ብእዝና በሃል። ብእዝና ማለት ከዓኒ ክትገልጸላ ኣለካ ማለት እዩ። ፍቕሪ ሓደ ካብኡ እንድሕር ርኢናዮ ከዓ፣ እቲ መጽሓፍ ቅዱሳዊ ነገር እንድሕር ርኢና፣ ነታ ጓል ኣንስተይቲ ኣፍቅራ ይብለና። ስለዚ እዚ እንድሕር ኮይኑ ንስኻ እንታይ ክትገብር ክትክእል ኣለካ? ክተፍቅራ ክትክእል ኣለካ። ፍቕሪ ብኣፍካ ክትገልጸላ ክትክእል ኣለካ፣ ክሰምዓካ ክትክእል ኣለዋ። እሱ ጥራሕ ከ ኣይኮነን፣ ኣብ ተግባር እውን ክተርእያ ክትክእል ኣለካ። ንዓኣ ዝኸውን ነገራት፣ ኩሉ ነገር ማለት ጊፍቲ ሒዝካላ ዲኻ ትመጽእ? እንታይ እዩ ዓቢ ዓቢ ነገር ጥራሕ እውን ኣይኮነን። ምናልባት ዕምባባ ወይ ፍዮሪ ክትከውን ትኽእል እያ። ምናልባት ኣውፂኻ ኣይስክሬም ክተጋብዛ ትኽእል ኢኻ። ምናልባት ወክ ክትገብሩ ትኽእል ኢኹም። ምናልባት ማስቲካ ገዚእካላ ክትመጽእ ትኽእል ኢኻ። ከምዚ እንዳበልካ ክሳብቲ ዝዓበየ ነገራት ክትገብር ትኽእል ኢኻ ማለት እዩ። ፍቕሪ ኣዝያ ጥምረት ዘለዋ እሞ ከዓ ደቂ ኣንስትዮ ከዓ ኣዝዩ ዘገድሰን ነገር ስለ ዝኾነ እዩ። ኣለኹም ዶ ምሳይ? ቀሪብና ኢና ጆና። ሓምሸይቲ ግን ከዓ ነዛ መደብ እዚኣ ናይ መወዳእታ ኢለ ዝሓሰብኩዋ ደገፍ የድልያ እዩ ጓል ኣንስተይቲ ክትድግፋ። ራእይ ኣለዋ፣ ትበጽሖ ቦታ ኣለዋ። ኣብቲ ትበጽሖ ቦታ ኣጆኺ ክትገብርዮ፣ ክትኮንዮ፣ ክትጭብጥዮ ትኽእሊ ኢኺ በላ። ዓቕሚ ኣለኪ በላ። እስኺ እኮ ንነብስኺ ኮንኪ ንደቅና ንዓይ ክትኮኒ ዝኸኣልኪ ኢኺ በላ። ኣተባብዓያ። ካልእ ኣብ ትደኽመሉ ንእሽተይ ሰንከልከል ኣብ ትብለሉ ኣጆኺ በላ፣ ደግፋ። ከምዚ ንግበር፣ እዚ ንኹን፣ እዚ ንስራሕ፣ እዚ ንዕየ በላ። እዚ ክትገብር እንድሕር ጀሚርካ እዘን ሓሙሽተ ነጥብታት ኣብቲ ሓዳርካ ወይ ከዓ ኣብቲ ፍቕራዊ ህይወትካ እንታይ ዓይነት ለውጢ ክመጽእ ክጅምር እዩ? ዳሕራይ ክተመስግነኒ ሕሸካ። ግን ብግቡእ እዘን ሓሙሽተ ነጥብታት እንድሕር ተግቢርካየን ሰላማዊ ፍቕሪ፣ ሰላማዊ ሓዳር፣ ሰላማዊ ህይወት ምምራሕ ናትካ እዩ። ምምራሕ ናትኪ እዩ። ስለዚ እዘን ሓሙሽተ ቀለልቲ ብዙሕ ዋጋ ዘየድልየን ዝኾነ ነገራት እንድሕር ጌርካ ኣብ ሓዳርካ ዘሎ ዕቤት ክትግምቶ ኣይትኽእልን ኢኻ። ኣብ ዝቕጽል ዝኾነ ክሰርሓልኩም ዝደለኹሞ ነገር እንድሕር ሃልዩ ኣብ ኮመንት ክትጽሕፉለይ ትኽእሉ ኢኹም። ንሕጂ ኣኽለና። ግን ሓንቲ ነገር ክሕብረኩም። ሶኒ ሶኒ ብዙም መደብ ኣለና። ክትሳተፉ እንድሕር ደሊኹም ናይ ግላዊ ዕቤት ኣብኡ ኣቲኹም ክትሳተፉ ትኽእሉ ኢኹም። ቴሌፎን ኣብዚ ክገድፈልኩም እየ። ምናልባት ግን ብኣፈይ እውን ክሕብረኩም። ተደመሮ 256 709 14። 42 84 ኢልኩም እንድሕር ጽሒፍኩም፣ እንድሕር ቮይስ ገዲፍኩምልና ኣለና። ምሳና ኩሉ ግዜ ኣብ ናይ ሶኒ መደብና ክትሳተፉ ትኽእሉ ኢኹም። ብዙሕ ነገራት ከዓኒ ክንለዋወጥ ኢና፣ ኢሂን ምሂን ክንበሃል ኢና። የቐንየለይ።